ተጀሚሩ እዩ ዝፈልጥ። ካብ እከይ ነገር እንኳዕ እግዚኣብሔር ኣውፀካ። ኩሉ ናትካ ቃለ መጠይቕ ንከታተሎ ንሪኦ፣ ብሓደ ወገን ንሕጎስ፣ ብሓደ ወገን ከዓ ንድንግፅ። ሕጂ እንታይ ይመስለኩም ኣሕዋት? ሽሕ ይሞቱ ኣካቢ ሽሕ ይምት ይበሃል። ባይቶ ማለት ኮፍ ኢልካ ትረዳድአሉ ባይቶ። ስለዚ ከምዚኣ ኢልና ክንርኢ ከለና ብጣዕሚ ንሕጎስ እዞም ዕድመ ድፍእ ዘበልና። ሕጂ ኣብዚ ዝሓለፈ ዓመታት እውን ንጎይ ነርና፣ ሰላማዊ ሰልፊ፣ ካልእ ካልእ እውን ውጥም ቅልቅል ንብል ነርና። ደሓር ግን ተስፋ ስለ ዝሰኣና ከገዛና ተደብዶቕና ስቕ ኢልና። ሕጂ እንታይ ስለ ዝኾነ እዩ? እተን ኣብራኽ እፎይ ክብላ ስለ ዝደለያ እዩ። ስለዚ ሕጂ ኣነ እታ ዝብላ እንታይ እያ? እቶም ተቃወምቲ እቶም ውድባት ኣለኹም ኣብዚ፣ ካብ መን ኢኹም እሞ መፂኹም? ካብ ኩሉ ጨንፈራት ኤርትራ ኢኹም መፂኹም ነው። ካብ ካልእ ዓዲ ኣይኮንኩም፣ ካብ ካልእ ሃገር ኣይኮንኩም። ግን ኮፍ እንተልካ ግን ትረዳዳእ፣ ትጨቃጨቅ፣ ትዘራረብ፣ ትከራኸር፣ ኣብ ሓደ ትወድቕ። ስለዚ እታ ኣነ ዝላበዋ ዘለኹ ሕጂ እንታይ እያ? ዳግም ከምዚ ሕጂ ሓወይ ዝበሎ ኣኼባ ቀጻሊ እንድሕር ጌርና፣ ንሕና ኣብ ስዊዝ ዘለና ከምታ ዝነበረት ናይ 2011 12 ዝነበረ ሰላማዊ ሰልፊ ንኸደሉ ዝነበርና ተኣኪብና ክትከውን ትኽእል እያ። ስለዚ እታ ኣነ ዝላበዋ ሕጂ እንታይ እያ? ብዙሕ ኣሎ። መንገዲ ቤተ ክርስቲያን ኣሎ ዝኸፍል፣ ለሚንካ ህራይ ዘይበሃል፣ ብኻልእ መንገዲ ኣሎ፣ ብኣውራጃ ኣሎ፣ ብኻልእ ኣሎ። ስለዚ ነዚ ክትእርም እንተደሊኻ እንታይ ኢኻ ትገብር? ተደጋጋሚ ኢኻ ኣኼባ ትጠልብ። ስለዚ ኣኼባ ክትጠልቡልና ኣለኩም እየ ዝብል ኣነ። ስለዚ የቐንየለይ።